ሰላም ክቡራት ተከታተልቲ ዩቲዩብ ቻነል ሲነማ ሰመረ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና ንምክትታልኩም ብክብሪ ንዕድም። ኤርትራዊ ሽወደናዊ ኣድሓኖም ኣብርሃ ክብረ ወሰን ማራቶን ሽወደን ድሕሪ 20 ዓመት ሰይርዎም ቅድሚ ሕጂ ዝነበረ ናይ 42 ኪሎ ሜትር ክብረ ወሰን ሽወደን ብሓደ ደቂቕን 43 ሰከንድን ብምምሕያሽ ሓድሽ ክብረ ወሰን ብሽሙ ኣመዝጊቡ ዘሎም። ብዘቕረብኩም ልና ሕቶ መሰረት ናይ ኣስመራ ማራቶን ፈለማ ብስም ማእከል ማራቶን እዩ ኣብ 2017 ተጀሚሩ ዓሚ ንዝተኻየደ ውድድር ኣስመራ ማራቶን 2018 ኣትሌት ዞባ ማእከል ሓጂ መሓመድ ብ2 ሰዓትን 24 ደቂቕን 20 ካልኢትን ተዓዊትሉ ነይሩ። ኣስመራ ማራቶን 2019 ንፈለማ ግዜኡ 12 ኣህጉራውያን ኣትሌታት ኬንያ፣ ኡጋንዳ፣ ታንዛንያ፣ ኢትዮጵያ ክሳተፉ እዮም። 48 ኤርትራውያን ኣትሌታት ከዓ ክሳተፉ ምዃኖም ተፈሊጡሎም። ሰንበት 9 ሰነ ኣብ ጎዳናታት ኣስመራ ካብ ሰዓት 7 ቅድሚ ቅትሪ ጀሚሩ ክካየድ እዩ። ፌደሬሽን ኩዕሶ እግሪ ኣፍሪካ ካፍ ኣብ መንጎ ኣልቴሪጂ ናይ ቱኒዝያን ምስ ኣልዊዳድ ናይ ሞሮኮ ዝተኻየደ ካልኣይ እግሪ ፍናይ ፍጻሚ ሻምፒዮንስ ሊግ ኣፍሪካ ጸወታ ንኽልቲአን ኣብ ዘይርብሕ ስታድዮም ክድገም ወሲኑ። ዝሓለፈ ሰሙን ዝተኻየደ እዚ ንምስሊ ኩዕሶ እግሪ ኣፍሪካ ዝደወነ ፍጻሚ ዝሰነደ ጸወታ ኣብ ቀዳማይ እግሪ ዝነበረ ቪድዮ ቴክኖሎጂ ክሰርሕ ብዘይምኽኣለ እዩ ኣብ ሜዳ ዕግርግር ተፈጢሩ። ሓደ ባዶ እናተመርሐት ሸቶ ኣመዝጊባ ክነሳም ካብ ፆታ ወፃኢ ተባሂላ ዝተሰረዘታ ኣልዊዳድ ቪድዮ ከይመፀ ወይ እውን ሸቶ ከይተሓስበት ናብ ፆታ ኣይምለስን ኢላ ዕጭ ብምሕንፋፋ ፕረዚደንት ኣሕመድ ኣሕመድ ዝርከብዎም ኮሚሽነራት ናይቲ ፌደሬሽን ንኣልተረጂ ዕውቲ ብምባል ከምዝሸለምዎ ኣይርስዕን። እንተኾነ ብፀጥታዊ ጉዳይ ዘጋጠመ ሽግር ምዃኑን ጌጉኡ ምዃኑ ዝኣምንን ፌደሬሽን ኩዕሶ እግሪ ኣፍሪካ ማለት ካፍ ኣልዊዳድ ድሕሪ ፀወታ ብዘቕረበቶ ክሲ ኣብ ፓሪስ ፈረንሳ ዝተጋግኡ ሓለፍቱም ክለብ ኣልቴሬጂ ንዝተሰለመቶ ዋንጫን መዳልያታትን ክትመልሶም ናይ ድግማ ፀወታ ድማ ኣብ ግብፂ ዝካየድ ዋንጫ ሃገራት ኣፍሪካ ክካየድ ወሲኖም። እቲ ፀወታ ኣብ ደቡብ ኣፍሪካ ክካየድ ከም ዝኽእል እዩ ዝግለፅ ዘሎም። ወዲ 59 ዓመት ፕሬዚደንት ፌደሬሽን ኩዕሶ እግሪ ኣፍሪካ ኣሕመድ ኣሕመድ ብሰበ ስልጣን ፀጥታ ፈረንሳ ኣብ ፓሪስ ከምዝተቐየረ ይግለጽ ኣሎ። ብዛዕባ እንታይ ምኽንያት ናይዚ ጉዳይ ዝፈለጦ ነገር ከምዘይብሉ ዝሓበረ ማሕበር ኩዕሶ እግሪ ዓለም ፊፋ ንሰበ ስልጣን ፈረንሳ ክውከስ ምዃኑ እዩ ዝገልጽ። ብፊፋ ዝወፀ መግለፂ እዚ ማሕበር ኣብዚ ሕጂ እዋን ካብ ብልሽውናን ምድንጋርን ነፃ እዩ ዘሎ። ከምዚታት ዓይነት ባህሪ ንዝህልዎ ኣባል ይኹን ውልቀ ሰብ ድማ ኣብ ኩዕሶ እግሪ ቦታ የብሉን ዝብል እዩ ነይሩ። ኣሕመድ ኣሕመድ ሓደ ካብቶም 8 ምክትል ፕሬዚደንት ጂያኒ ኢንፋንቲኖ እውን እዮም። እዚ ፕሬዚደንት ካፍ ብፊፋ ዝተወስደ ኮንግረስን ኣብ መንጎ ጋንታታት ዊዳድ ካዛብላንካን ናይ ሞሮኮ ተሬጅን ናይ ቱኒዝያን ኣብ ፍጻሚ ሻምፒዮንስ ሊግ ፀወታ ንዘጋጠመ ፀገማት ንምፍታሕ ኣብ ዝተጋብአ ዋዕላ ካፍ ንምስታፍ እዩ ናብ ፓሪስ ኣምሪሖም። ኣብዚ ሰሙን እዚ መዛረቢ ማዕከናት ኮይኑ ዘሎ ጉዳይ ናይ ኔይማርን ሮናልዶን ዝቀረበ ክሳ ዓመፅ እዮም። ጉዳይ ኔይማር ኣብ ሃገሩ ብፖሊስ ሳው ፓውሎ ምርመራታት ዝግበረሉ ዘሎ ኮይኑ ንዓመታት ዝቕፅል ዘሎ ጉዳይ ክርስቲያን ሮናልዶ ግን ኣብ ኣሜሪካ ዝቐረበ እዩ። ቅድሚ 10 ዓመት ተዓሚፀ ብምባል ብዘቕረበቶ ክሲ መደቃቐሲ ገንዘብ ፋይላ ኣፅያ ዝነበረት ካትሪን ማዮርጋ ዝሓለፈ ዓመት እያ ከም ብሓድሽ ንኽሳ ኣበጋጊሳቶም። ኣብ ሳልስ ድማ ነቲ ክሲ ከምዝሰሓበቶ ካብ ቤት ፍርዲ ኔቫዳ ዝወፅእ ሓበሬታ ገሊጹ ነይሩ። እንተኾነ ምስ ደር ሽፔገል ዝበሃል ማዕከን ዝነጥፍ ፖላንዳዊ ጋዜጠኛ ራፋኤል ቡችማን ከም ዝገለጾም ጠበቃታት ማዮርጋ እቲ ዝመልእዎ ክሲ ኣብ ቤት ፍርዲ ላስ ቬጋስ ማለት ኔቫዳ ክሰልጦም ከምዘይክእል ብምእማን ከምዝሰሓብዎም ናብ ፌደራል ቤት ፍርዲ ከምዝቐየርዎ ነቲ ክሲ ገሊፆም።
ፌደሬሽን ኩዕሶ እግሪ ብራዚል ኔይማር ብሰንኪ ትማሊ ኣንጻር ቀጠር ኣብ ዝተኻየደ ምሕዝነታዊ ፀወታ ብዘጋጠሞ መስፈርቲ ካብ ኮፓ ኣሜሪካ ከም ዝተኣለ ብወግዒ ኣፍሊጦም ብሰንኪ ኣብ እግሩ ብዝወረዶ መስፈርቲ ኣብ 21 ደቂቕ ተቐይሩ ዝወፀ ኔይማር ካብ 6 ሳምንቲ ክሳብ 4 ወርሒ ካብ ፀወታ ከም ዝርሕቀዮም ሓካይም ሃገራዊት ጋንታ ብራዚል ሓቢሮም ዘለዉ ንዝሓለፉ 2 ዓመታት ብሰንኪ መስፈርቲ ካብ ዓበይቲ ፀወታታት ዝበኸረ ኔይማር ምስቲ ኣብ ውልቃዊ ሂወቱ ዝገጥሞ ዘሎ ብድሆታት እዚ ዘይፅወር ከይኮኖ ስግኣት ደገፍቲ እዩ መሳገሩ ብምዃን ንኮፓ ኣሜሪካ ኣብ ምድላው ዝርከብ ሓለቓ ሃገራዊት ጋንታ ኣርጀንቲና ሊዮኔል ሜሲ ምስ ፎክስ ስፖርት ዝበሃል ማዕከን ኣብ ዝገበሮ ቃለ ምሕትት ብዛዕባ ስድራ ቤታዊ ናብርኡ ተዛሪቡ ነይሮም ብናይ ሓንሳብ ጠመተ ምስ ዘፍቅራ ብዓልቲ ቤቱ ዝተመርዓወ ሊዮኔል ሜሲ ኣቦ 3 ውሉዱን እዩ ቲያጎ ማቴዮን ጌና እግሪ ዘይተኸለ ቺሮን ዝስመሙ ደቁ ጓል ክውስኸሎም ባህጊ ከም ዘለዎ ዝገለፀ ሜሲ ቲያጎ ጎሪሑ እዩ ኣብ ሜድያ ዝተባህለ እውን ክሓተኒ ጀሚሩ ደጋፊ ባርሳዩ ዝተራእየ እውን ይሓተኒ ማቴዮ ግን ዝተፈለዩ ስዕረት ብዙሕ ዝርዶ ኣይኮነን ንዝስዕራኒ ጋንታታት ምድጋፍ እዩ ዝመርፅ ተሳዒርና ንገዛ ኣብ ዝመፀሉ እውን ይሕጭጨለይ ንሸቶታት ሪያል ማድሪድ ብምፅምባል ወትሩ ንቲያጎ ንምሕራቅ እዩ ዝብረሆ ክብል ብዛዕባ ደቁ ይዛረብ ቅድሚ ምውላደይ ሂወተይ ካልያ ነይራ እንተ ተሳዒረ ትም ኢለ የምሲ እናሓንሳ እውን ዘይበላዓሉ እዋናት ነይሩ እዩ ድሕሪ ውላድ ግን ዋላ ጉሄን ከለኹ ክትፃወሮን ምስኦም ብምፅዋት ክዝሕልን ጀሚረ ኣብ ሂወት ካብ ኩዕሶ እግሪ ዝዓቢ ነገራት ከም ዘለውን ተማሂረ ክብል እውን ሜሲ ይውስኽ ሃገራት ጋንታ ፖርቱጋል ኣንጻር ሃገራት ጋንታ ስዊዘርላንድ ኣብ ዘካየደቶ ናይ ፍርቂ ፍጻሜ ሊግ ሃገራት ኤሮጳ ፀወታ ብሓገዝ ናይቲ 3 ሽታት ምዝግራብ ሃትሪክ ዝሰርሐ ኮኸብ ተፀዋታያ ክርስቲያኖ ሮናልዶ 3-1 ብምዕዋት ናብ ፍጻሜ ሰጊራ ድሕሪ ዋንጫ ዓለም 2018 ኣካላዊ ብቕዓቱ ንምምላስን ምስ ሜላ ኣፀዋውታ ሓዳስ ክለብ ጁቬንቱስ ንክወሃድ ዕረፍቲ ክወሃቦ ሓቲቱ ዝነበረ ሮናልዶ ድሕሪ ዓመት ናብ መሳርዕ ሃገሩ ኣብ ዝተመልሰሉ ኣብ 25 ደቂቕ ብዘመዝገባ ኣደናቒት ቅላዕ መቕፃዕትኡ ንልዳት ስዊዘርላንድ ደፊሩ ስዊዝ ካብ ሮድሪገዝ ብፍፁም ቅላዕ ብዝረኸበታ ሸቶ ብምምዕርራያ ክሳብ መወዳእታ ደቂቕ ክትጓዓዝ ክኢላ ነይራ እንተኾነ ሮናልዶ ኣብ 88 ደቂቕ ከምኡውን 90 ደቂቕ ደጊሙ ብዝወስኸን ሸቶታት ንሃገሩ መሪሑ ኣብ ፍጻመ ክረአዩ ኣብ መንጎ ሃገራዊ ጋንታታት ሆላንድን እንግሊዝን ዝተኻየደ ካልኣይ ናይ ፍርቂ ፍጻመ ናይ ሊግ ሃገራት ኤሮፓ ፀወታ ብዓወት ሃገራዊት ጋንታ ሆላንድ 3-1 ተዛዚሙ ኣብዚ ምዱብ ናይ ፀወታ ተዛዚሙ ናይ ተወሳኺ 30 ደቂቕ ዘምርሐ ፀወታ እንግሊዝያ ቀዲማ ሸቶ ኣመዝጊባ ራሽፎርድ ብፍጹም ቅላዕ መሪሕነታት ሒዝዋ እንግሊዝ ድማ ንዕረፍቲ ሓደ ባዶ መሪሓ ወፅያ ድሕሪ ዕረፍቲ ኣብ 70 ደቂቕ ነታ ንሃገሩ ዝተመዝገበት ፍጹም ቅላዕ ምክንያት ዝነበረ መስሕብ ዓበይቲ ጋንታታት ኤሮፓ ኮይኑ ዘሎ ውልዶ ተኸላኻሊ ማትያስ ደሊኽት ብርእሱ ብዘመዝገባ ሸቶ ንሃገሩ ኣብ መዓራሪዋ ብድሕርዚ ሸቶ ከይወሰኸ ምዱብ ናይ ፀወታ ግዜ ብምዝዛሙ ናብ ተወሳኺ ግዜን ኣምርሐን ኣብ ተወሳኺ ግዜ ድማ ካይል ወርከል ክከላኸል ክብል ናብ ልዳቱ ዘመዝገባ ሸቶ ካልኤቲ ከምኡውን ተቐይሩ ዝኣተወ ፕሮምስ ድማ ንሳልሰይቲ ሸቶ ብምዝጋቡ ሆላንድ 3-1 ተዓዊታ ናብ ፍጻመ ሰጊራ ኣብ ፍጻመ ድማ ምስ ንስዊዘርላንድ ዝረትዐት ፖርቱጋል ክትፃወት እያ ኣብዚ ፀወታ ብሉፅ ምንቅስቓስ ዘርአየ መንፍስ ዲፔይ ኣብ 3 ሸቶታት ሃገሩ ኢድ ነይርዎም ከምዚ እውን ኣሎም ተፃወቲ ሃገራዊት ጋንታ ደቡብ ኮርያ ትሕቲ 18 ዓመት ንቻይና ኣብ ውድድር ኩዕሶ እግሪ ፓንዳ 3-0 ብድሕሪ ምስዓሮም ኣብ ፅምብል ብዝገብርዎ ጌጋ ነታ ዋንጫ ክመልስዋ ብኣዳለውቲ እቲ ውድድር ይሕተት ኣለዉ ተፃወቲ ደቡብ ኮርያ ዋንጫ ድሕሪ ምውሳዶም ሓደ ካብቶም ተፃወቲ ነታ ዋንጫ ብእግሩ ረጊፁ ዝተሰኣሎ ስእሊ ንኣዳለውቲ እቲ መደብ ንብዙሓት ሰባትን ኣቆጢዕሎም እዛ ስእሊ ኣብ ማሕበራዊ ሚድያ ልዕሊ 59 ሚልዮን ሰባት ክርእዋን ከሎም በዚ ዝተቆጥዑ ኣዳለውቲ እቲ መደብ ደቡብ ኮርያ ናብዚ ውድድር ዳግማይ ከይትዕደም ወሲኖም ፌደሬሽን ኩዕሶ እግሪ ደቡብ ኮርያ ነዚ ጉዳይ ኣመልኪቱ ናብ ኣዋህቲ እቲ መደብ ወግዓዊ ሓበሬታ ናይ ቅሬታ ደብዳቤ ከም ዝሰደደ ክፍለጥ ተኻኢሉሎም ደቡብ ኮርያ ንሃገራዊ ጋንታታት ኒውዚላንድ ታይላንድን ቻይናን ብምስዓርያ ነዚ ውድድር ተዓዊታትሉ
لوم عمت آب حمّا قمنا كوينا ورد را زودت سبانيويت ريال مدريد نلوكا جوبيتش كاب جرمنويت انتراخ فرانكفورت كم زفر رموتو تغليتم ريال مدريد نسيت اوتاي بزوسان كلتا مليون باوند كم زفر رموتو غازيت اتات سبانيا زحبرا زلوام متنا غنزب مسرح مسغار نايزي اتقاي بغلط انكانتات بمصير كتحازين تسمامي عن زلوام جوبيتش ابزي نايلوم عمت قتم يوروبيان ليغ اب قتم فرق فصامي ان شار تشيلسي كلتا شرطات كم زمسكبي يفلاتم زود 21 عمت اتقاي اب تحتي الاينت زين الدين زيدان نشدشنا عمتات كصنيحو تسمامي زلوم جوبيتش بملكع لقح كاب بنفيكا ناب انتراخ دحر مسغارم بقعتو كم حيش بمخالو اور حميازيا نايزا عمتيو بقوامنت مسزا جرمنويت غانتا كصاوت فيرمو امبيروم زاغانتا نتسصواتاي 6.7 مليون باوند ترايا اوتسيا نوانتا غيراتم نود ما حجي ريال مدريد غزيف متنا غنزب كفيلام ناب حقوقا تتولام مالي هاغرايت غانتا سيرفيا غيرو 4 تصواتات تراي زكايد جوفيتش ابزي وقتي نتا جرمنايت غانتا 40 شو مونتن زيت فلاليا تصواتات 20 شوعات شوتات كم زقطر لاين غر بزي كازي از اتقاي ابزي نايلو معمت قتم يوروبيان ليغ 10 تشوتات كم زغب مخالم ابر 10 تحد زبلصو تصاوتي يوروبيان ليغ خون بعين يرويم انتراخ اب قتم فرق فصاميا بفصوم كلا موصعتي بتشيلسي تسعيرا كاب قتم يوروبيان ليغ تغليفام كساب درجاك تبصح ترا ازي اتقاي عز من ردما تنتنتي كعسو غيروباي امنوم جوبيتش ام مسمر متقعتي ريال مدريد مسكرين بنزيما ماريانو ديازن كبيل ودريتس بيكم زلم تنتنتي صوتاتات لا ليغا يحبرم ريال مدريد ابز درو تخفيت زلو مسرح مسغار تصاوت اوروبا غزيف متنا غنزب اوصيا مسارعه كتدلدل وطينا كم زلم كابيرنابو زتفنو زيناتات يحبرو خبركم تخطاتلتي يوتيوب شانل سينما سمرم نمكتالكم ان مسغنا نيلوم معلتي ادالنا لكم زنبرنا سبورتاو تحسسات ابزازينا لنا ابكصالي بخال حبريتاتات كساب نرخب نخولنا ببزلنايو سلام انتعنان